سلام تعنا يا هبلنا زخبركم من زخبركن أفكار سبورت نلومي سولوس عسران كلتن حسي كلتشن عسران سلستن أبز غرب سمناوي مدب سبورت نتولي عوت إرتراوي نيزرلانداوي دانيال أبراهام إيراب أب بارا شامبيون أوروبا نتساتفو إرتراوين تقدمتي أقليلو الرفاينن عوت أمانن أب تور دلافينيخ كمون داويت يماني أب تور دوتشلاند وتسيت مرهو قدسن بيتروس منقسن مبل 19 شامبيون أتلتيكس عالم مجمار مبل 78 وردر فولتا اسبانيان نقطمات كالاي سمون بريمير ليج عاد انجليزن كن ملكتينا مكتالكم اي فلينا كاب سلستيك 73 حسه اب كتما غلاسغو سكوتلاند ككازقني سوبر شامبيون قدم بسكليت عالم اب مدب باراسايكلينج دك تبعتيو سي حموشته كلت ورقي ميداليات بمحفاظ دمغه ኤርትራዊ ኔዘርላንዳዊ ዳንኤል አብርሃም ወይ ከዓ ዳዊት መሐሪ ኢራብ ኣብዚ ሳልስተ እዚ ኣብ ከተማ ሮተርዳም ኔዘርላንድስ ኣብ ዝሰላሰል ዘሎ ውድድር ፓራ ሻምፒዮን ኤውሮፓ ዘካየዶ ክልተ ቅድድማትካ ደጊሙ ፕረዚደንቲ ዓወታቱ ስሙ ኣብሪኹ بعربي 18 حسي ኣብ ዝተኻየደ 15 ኪሎ ሜትር ዝርሕቀቱ ውድድር ፓራ ክሮኖሜትር ፈረንሳዊ ዶሪያን ፍሎን ንቅድድሙ ብ19 ደቂቃን 24 ካሊታትን ብምፍጻም ቀዳማይ ተዓዋቲ ኮይኑ ወርቂ ማዳልያ ክሽለም ከሎ ኢራብ ድማ ብ8 ካሊታት ጥራይ ተበሊጹ ካልኣይ ደረጃ ብመሓዝ ብሩር ማዳልያ ተሸሊሙ ካብ ኢራብ ብ19 ካሊታት ድሒሩ ሳልሳይ ተርታ ዝተሰርዐ ኔዘርላንዳዊ ማርቲን ቫንደፖል ብሸነኹ ነሓስ ማዳልያ አንጠልጢሉ بقدام 19 حساب زغصله 78 كيلومتر زرحقته ውድድር ፓራ ጽርግያ ኢራብ ንኹሎ መወዳድርቱ ኣብ ዝትረፊሉ ራሕሪሕዎም ከይዱ ቀዳማይ ብምውፃእ ሻምፒዮን ኤውሮፓ ንምዃን በቂዑ ንሱ ነቲ ዝተመደበ ርሕቀት ንምዕማም 1 ሰዓት 49 ደቂቃን 31 ካሊታትን ይወሲድሉ ወዲ ጋንቶን ኢራብ ማርቲን ቫንደፖል 1 ደቂቃን 31 ካሊታትን ደንጊዩ ኣብ መስመር ብምብጻሕ ካልኣይ ደረጃ ክሕዝን ከሎ ኦስትሪያዊ ፍራንስ ጆሴፍ ላሰር ድማ 1 ደቂቃን 54 ካሊታትን ድሒሩ ሳልሳይ ተሰሪዑ ኣውሽት እዚ ዝሓለፈ ክልተ ሰሙን ኣብ መድረኻት ዓለምን ኤውሮፓን ሰለስተ ወርቅን ሓደ ብሩር ማዳልያን ብምሕፋስ 4 ግዜ ኣብ ፖዲየም ዝሓኾረ ኢራብ ኣብ ውድድር ፓራ ክሮኖሜትር 5 ዓመታት ዘውዲ ሻምፒዮን ዓለም ክደፍእ ዝኽኣለን ኣብ መወዳእታ 9 ከዓ ማልያ ክለብ ሬድስ ለቢሱ ንቅድድም ብሽክለታ ኤርትራ ብበቕዓቱ ከም ሕዛእቱ ተቆጻጺርዎ ዝነበረን ሓያል ተቐዳዳማዩ بزيكا زنسو وناني ورق مداليا وردر صرغيا بارا اولمبيكس ريو 2016 كمون ورق مداليا وردر كرونومتر بارا اولمبيكس طوكيو 2020 ኤርትራውያን ተቀዳደምቲ ኣኽሊሉ ኣረፋይነን ዓወት ኣማንን ኣብ ትሕቲ ኣህጉራዊ ማሕበር ቀደም ብሽክለታ ወይ UCI ንተጠርነፍ ጋንታ መሰልጠነ ማእከል ብሽክለታ ዓለም ወኪሎም ኣብ ፈረንሳ ኣብ ዝካየድ ዘሎ መበል 59 ውድድር ቱር ደ ላቬኒር ይቀዳደሙለው ኣብዚ ካብ በቅድሚ ትማል ሰንበት 20 ነሓሰ ጀሚሩ ክሳብ 27 ነሓሰ ዝቕጽል ዙር ሞሮካዊ መሐመድ ናጂብ ሳምቦሊ ደቡብ ኣፍሪካዊ ትራቪስ ስቴትስማን ኣልጀራውያን ሓምዛ ዓማርን ዓብደልከሪም ፎርኮስን ምስ ኣባል ቤልጅማይት ኮንቲኔንታል ቲም ሲርከስ ሪዩዝ ቴክኖርድ ዝኾነ ኣኽሊሉ ኣረፋይነን ኣብ ኢግል ስዊዘርላንድ ስልጠና ኣብ ምውሳድ ዝርከብ ሻምፒዮን ውድድር ጽርግያ ኤርትራ 2023 ኣባል ክለብ ደንደን ዓወት ኣማንን ኣብ ሓንቲ ጋንታ ሓቢሮም ተሰሊፎም ኣለው تور دي لافينيخ ኣብ መኽፈቲ መድረኽ 140 ኪሎ ሜትር ኣብ ዝሸፈነሉ 5 ተቐዳደምቲ ሃዲሞም ኣብ ዝገበርዎ ሽኳ ዴንማርካዊ አንድረስ ፎልጀር ዕውት ናይቲ ዕለት ክኸውን ከሎ 6 ካሊታት ድሒራ ኣብ መዛዘሚ ምስ ዝበጽሐት ዓባይ ጉጅለ ዝመጽ ኣኽሊሉ ኣረፋይነ ድማ ብሓፈሻ መበል 14 ደረጃ ብመሓዝ ብሉጽ ውጽኢት ረኺቡ ዓወት ኣማን ብወገኑ ብ4 ካሊታት ተፈንቲቱ መበል 111 ተርታ ተሰሪዑ تور دي لافينير تمالي سوني 189 كيلومتر زرحقته غعزو دحر مسلسالو لومي اب سالساي مدرخكا 21 كيلومتر رحقه شفن ناي غانتا وردر كرونومتر ككايديو ابزي ناي زعمت زي تور دي لافينير 18 كاب اوروبا 3 كاب سمين امريكا حنتي كاب استراليا حنتي كاب دوب امريكا كلته كاب اسيا زمصا هاغراوين غانتاتات حنتي نماكل مسلطن بشكلت عالم كوم دما حنتي نفرنساوي زوبا اوفرن رونالب زوكلا غانتاتات يكافل الله እዚ ዙር 900 ኪሎ ሜትር ርሕቀት ዝሽፍን ኮይኑ ሓደ ቡልቂ ሓደ ድማ ብጋንታ ሰላሰል ውድድር ክሮኖሜትር ሓዊስካ ብሓፈሻ 8 መድረኻት ዘጠቓለለ እዩ ቶር ደ ላቬኒር ኣብ 1961 ዓመተ ምህረት በሰናዳኢ ጋዜጣ ሌኪዩብ ዝነበረ ነፍሴር ዣክ ማርሻን ዝተበገሰ ውድድር እዩ ንሱ ነዚ ዙር ከንቅድ ዝደረኾ ምኽንያት ኣብቲ እዋን ኣብ ከም በዓል ሕብረት ሶቪየትን ካልኦት ዲሳውያን ሃገራትን ዝነብሩ ዜጋታት ኣማተራት እንተዘይኮይኑ ፕሮፌሽናል ተቐዳደምቲ ንኽኾኑ ይፍቀዶም ስለ ዘይነበረ ከም ውፅኢቱኻ ኣብ ቱር ዲ ፍራንስ ይቀዳደሙ ብዘይምንባሮም ንዖም ናብ ውድድር ንምስሓብ ብምባል እዩ ቶር ደ ላቬኒር ክሳብ 1967 ዓመተ ምህረት ቅድሚ ገለ መድረኻት ቱር ፍራንስ ግን ከዓ ኣብ ሓደ መዓልቲ ዝሰላሰል ነይሩ
مبزحتو زحلفهم مودادر بوتاتاتون تور دي فرانس زتقملهم መንገድታት እዮም ነይሮም ካብ 1968 ዓመተ ምህረት ንድሕርግን እቲ ዝሳለጠሉ እዋን ናብ ወርሒ መስከረም ብምግዓዝ መንገድታቱ ብመጠኑ ለዊጡ እዚ ውድድር ካብ ዝፍልም ክሳብ 1980 ዓመተ ምህረት ኣብ ዝነበረ ግዜ ንኣማተራት ጥራይ ዝተሓዘ ነይሩ ካብ 1992 ንድሕርግን እንተላይ ንትሕቲ 25 ዓመት ዝዕድሚዮም ፕሮፌሽናል ተቐዳደምቲ ክፉት ኮይኑ ድሕር ምጽናሕ ኣብ 2007 ዓመተ ምህረት ደረት ዕድመ ፕሮፌሽናል ተቐዳደምቲ ካብ 25 ናብ 23 ዓመት ለጠቕ ክብልን ንሃገራውያን ጋንታታት ጥራይ ዘሳትፍ ክኸውንን ተወሲኑ ቶር ደ ላቬኒር ወይ ከዓ ዙር ተስፋ ስሙ ከም ዝሕብሮ ንተስፋት ዘሳትፍን ዝኹልዕን ውድድር ኮይኑ ተቐዳደምቲ ብኻልኦት ዓበይቲ ጋንታታት ንኽጥመቱን ንኽሕቆፉን ዝፃወቶ ተራ ቀሊል ኣይኮነን ፌሊስ ጂሞንዲ ጆብ ዜትሚልግ የርግ ለሞንድ ሚጉኤል ኢንድሪያን ሎሮን ፊኞን ኤጋን በርናልን ታደይ ፓጋካርን ኣብዚ ብዝያዳ ንኣማተራትን ሓውሲ ፕሮፌሽናላትን ዘሳትፍ ውድድር ዝተዓወቱን ድሕሮም ድማ ኣብ ዙር ፈረንሳ ብድምር 15 ብጫ ማልያ ዝወነኑን ተቐዳደምቲ እዮም ኣብዚ ውድድር ኤርትራውያን ተቐዳደምቲ ኦሎምፒካዊ ዳንኤል ተክለሃይማኖት ኣብ 2009 2010 ናትናኤል ብርሃኔ ኣብ 2011 ከምኡውን 2012 መክሰብ ደበሳይ ሜሮን ተሾሜ ተስፎም ዕቑባ ማርያም ኤልያስ ኣፍወርቅን ሜሮን ኣማኑኤልን ኣብ 2012 ኦሎምፒካዊ ተቐዳዳማይ መርሃ ቅዱስ ኣብ 2013 ቢንያም ግርማይ ሄኖክ ምልብርሃን ያዕቆብ ደበሳይ ናትናኤል ተስፋጽን ዳንኤል ሃብተ ሚካኤልን ሮቤል ተወልደን ኣብ 2019 ሄኖክ ምልብርሃን ኣብ 2021 ተቐዳዲሞም ነይሮም ዝሓለፈ ዓመት ካብ ኣህጉር ኣፍሪቃ ኤርትራ ጥራይ ተሳታፊት ኣብ ዝነበረትሉ ድማ ሚልክያስ ቅዱስ ናሆም ዘርኣይ ኤፍሬም ገብሪወት መሓር ተወልደ ሴላ ወልደ ሚካኤልን ኒያት ርእሶምን ተወዳዲሮም ዳንኤል ተክለሃይማኖት ኣብ 2009 ዓመተ ምህረት ኣብ ሻድሻይ መድረኽ ሻድሻይ ደረጃ ዝሓዘሉ ውድድር ድማ እቲ ብኤርትራዊ ኣብ ታሪኽ እዚ ውድድር ዝተመዝገበ ዝበለጸ ውጽኢት እዩ زحلف سمون كاب السولس 15 كساب عربي 18 نحاسه ኣብ ፈረንሳ ተኻይዱ بعوت ተቐዳዳማይ ወርልድ ቱር ቲም ግሩፓማ ኤፍዲጂ ፈረንሳዊ ኦሮማ ግሬጓር ኣብ ዝተፈጸመ መበል 56 ውድድር ዙር ድሊሞዛን ፔርጎር መበል 36 ደረጃ ሒዙ ተልእኹ ዝዓመመ ተቐዳዳማይ ጀርመናይት ኮንቲኔንታል ቲም ባይክኤድ ኤርትራዊ ዳዊት የማነ ጽባሕ ኣብ ዝነቅል መበል 38 ውድድር ዶችላንድ ቱር ክጎዩ እዚ ኣብዚ ዓመተ ስፖርት ኣብ 52 መዓልታት ውድድር 6902 ኪሎሜትር ብምጓዓዝ 132.6 ነጥብታት UCI ኣኻዕቢቱ ዘሎ ወዲ 25 ዓመት ተቐዳዳማይ ነዚ ጽባሕ ረቡዕ 23 ነሓሴ ኣብ ዞባ ናይታ ንዑ ሓቂፋ ዘላን ንብዙሓት ካልኦት ኤርትራውያን ድማ ናይ ፕሮፌሽናል ዕድል ዘርሕወትን ክለብ ባይክኤድ ዝኾነት ፌደራላዊ ዞባ ጀርመን ዛርላንድ 2.3 ኪሎሜትር ብዝርሕቀቱ ናይ መእተዊ ውድድር ክሮኖሜትር ዝፍልም ዙር ኣመልኪቱ ንኽፍሊ ሜድያ ክለቡ ኣብ ዝሃቦ ቃል ዙር ጀርመን ልዑል ደረጃ ዘለዎ ቅድድም እዩ ዝከኣለኒ ንምግባርን ተፈንጭለን ምስ ዝመልቃ ጉጅለታት ንምህዳምን ክጽዕቴ ማሕረ ዝኾነ ምድላዋት ኣካይድና ኣለና ምስ ደቂ ጋንታይ ብሉፅ ፀወታ ከነንፀባረቕ ተስፍየ ኢሉ ሰንበት 27 ነሓሴ ኣብ ከተማ ብሬመን ዛዘም ዙር ዶችላንድ ብዘይካቲ ናይ መኽፈቲ ውድድር ክሮኖሜትር ኣብ 4 መድረኻት 732 ኪሎሜትር ርሕቀት ክጓዓዝ እዩ BCI ኣብ ደረጃ 2 ፕሮ ሲሪየስ ዝዕየር ዙር ዶችላንድ ወይ ከዓ ጀርመን ንሓሙሽተ ፌደራላዊ ዞባታት ጀርመን ማለት ዛርላንድ ሄሴ ኖርድሃይን ቬስትፈለን ኒደርዛክሰንን ብሬመንን ኣብ ዝረግጸሉ ቀሊል ዝኾነ ቁጽሪ ኤርትራውያን ኣብ ዘይብለን ከም ካስል ኤሰን ሄኖፈርን ብሬመንን ዝኣመሰላ ከተማታት መድረኻቱ ከበግስን ክዛዝምን ብምዃኑ ብርክት ዝበሉ ኤርትራውያን ኣብ መወዳደሪ ቦታ ተረኺቦም ንዳዊት የማነ ደገፍ ክህብዎን ከሰኒዎን ትጽቢት ይግበረሎም ናብ ካልእ ውድድራት ምስ እናሓልፍ ተቐዳዳማይ ኣሜሪካዊት ወርልድ ቱር ቲም EF ኤዱኬሽን ኢዚ ፖስት ኤርትራዊ መርሃዊ ቅዱስ ካብ 315 ክሳብ ቀዳም 19 ነሓሴ ኣብ እስጳኛ ኣብ ዝተሳለጠ መበል 45 ውድድር ቮልታ ቡርጎዝ ተጸሚዱ ቐኒዩ ኣብዚ BCI ብደረጃ ካልኣይ ፕሮ ሲሪየስ ዝተዓየረ ኣብ 5 መድረኻትን 665 ኪሎሜትር ርሕቀትን ዝተሰርዐ ዙር ተቐዳዳማይ ወርልድ ቱር ቲም ጃምቦ ቪስማ ስሎቬንያዊ ፕሪሞዝ ሮግሊክ ንሩስያዊ ኣሌክሳንደር ቫዝሎቭን ብሪጣንያዊ ኣዳም የትስን ኣኸቲሉ ቀዳማይ ተዕዋት ብምዃን ብጫ ማልያ ከብሕትን ከሎ መርሃዊ ቅዱስ ድማ ብጊዜ መበል 27 ደረጃ ሒዙ ምስ ቱርካዊት ኮንቲኔንታል ክለብ ቤይኮዝ በሌዴሲ ተሓቂፉ ዝርከብ ኤርትራዊ ጴጥሮስ መንግስ ቦገኑ ብቐዳም 19 ነሓሴ ኣብ ቱርኪ ኣብ ውድድር ክላሲክ ግራንድ ፕሪ ካይዘርያ ኣብ ዘካየዶ ቅድድም 10 ደረጃ ብምሓዝ ኣተባባዕ ውፅኢት ኣመስጊቡ ኣብቲ ዕለት ተቐዳዳማይ ማሌዥያዊት ኮንቲኔንታል ክለብ ተሬንጋኑ ፖሊጎን ዩክሬናዊ ኣናቶሊ በይዶክ ዕውት ኮይኑ ወፂኡ
ኣብዚ ሓለፈ ወርሒ ሓምሌ ናይ ደገ ዕድል ብምርካብ ካብ ክለብ ኤሪቴል ናብ ክለብ ቤይኮዝ ቤሌዴስቲ ዝተሰጋገረ ወዲ 21 ዓመት ጴጥሮስ መንግስ ኣብ መጀመርያ ሰሙን ናይ ዝሒዝናዮ ዘለና ወርሒ ነሓሴ ማልያ ሓዳስ ጋንቱ ለቢሱ ኣብ መበል 100 ዓመት ዝኽሪ ሪፐብሊክ ቱርኪያ ኣብ ዝገበሮ በኽሪ ዙር ብጫ ማልያ ጎብለልን ጻዕዳ ማልያ ብሉጽ መንእሰይን ብምውናን ስሙ ከም ዝቖልዕ ዝዝከር እዩ። መበል 19 ውድድር ሻምፒዮን ኣትሌቲክስ ዓለም ዝሓለፈ ቀዳም 19 ነሓሴ 2023 ኣብ ከተማ ቡዳፔስት ሃንጋሪ ብወግዒ ተኸፊቱ። ሃገራዊት ጋንታ ኣትሌቲክስ ኤርትራ ናብዚ ውድድር 7 ኣትሌታት ኦሎምፒካዊት ናዝሬት ወልዱ፣ ኦሎምፒካዊት ዶልቺ ተስፉ፣ ኦሎምፒካዊ ዕቑበ ክብሮም፣ ኦሎምፒካዊ ጎይቶም ክፍለ፣ መርሃዊ ከሰተ፣ ብርሃነ ጸጋይን መርሃዊ መብራቱን ሒዛ ቀሪባላ። ካብዞም 7 ኣትሌታት ዛጊት መርሃዊ መብራቱ ጥራይ ኣብዚ ሎሚ 4ይ መዓልቱ ኣቕፂሩ ዘሎ ውድድር ቅርድሙ ኣሰላሲሉሎ። መርሃዊ ብሰንበት 20 ነሓሴ ኡጋንዳዊ ጆሽዋ ቼፕቴጋይ ብ27 ደቂቕን 51 ካሊእታትን 42 ንኡስ ካሊእታትን ኣብ ዝተዓወተሉ ውድድር ጉያ 10,000 ሜትሮ ኣብ ዘካየዶ ቅድድም ብሓደ ደቂቕ ድሒሩ መበል 19 ተርታብ መሓዝ ጉዕዙ ዛዚሙ። ኣብቲ ውድድር ኬንያዊ ዳንኤል ሲሜን ኢትዮጵያዊ ዳንኤል ባረጋን ካብ ቼፕቴጋይ ብሓደ ካሊእ ተፈንቲቶም ካልኣይን ሳልሳይን ደረጃ ሒዞም። ጆሽዋ ቼፕቴጋይ ኣብ ውድድር ጉያ 10,000 ሜትሮ ርሕቀት ሻምፒዮን ዓለም ክኸውን እዚ ናይ ሰንበት ንሳልሳይ እዋን እዩ። ከም ውፅኢት ናይዚ እዚ ወናኒ ክብረ ወሰን 5,000 ከምኡውን 10,000 ሜትሮ ውድድር ጉያ ዓለም ዝኾነ ወዲ 26 ዓመት ኣትሌት ስሙ ምስቶም ቅድሚ ሕጂ ኣብ ርሕቀት 10,000 ሜትሮ ሃትሪክ ዓወታት ሻምፒዮን ዓለም ዝሰርሑ 3 ኣትሌታት ማለት 4 እዋን ዘውዲ ሻምፒዮን ዝደፍኡ ኢትዮጵያውያን ሃይለ ገብረ ስላሴን ቀነኒሳ በቀለን ከምኡውን 3 ግዜ ሻምፒዮን ዝኾነ ብሪጣናዊ ሞፈራህን ክመዓራረ በቂዑ። ዝተርፍ ውድድር ኤርትራውያን ኣትሌታት ማራቶን ኮይኑ ናዝሬት ወልዱን ዶልሺ ተስፉን ቀዳም 26 ነሓሴ ንጎ ሰዓት 8 ከምኡውን ዕቑበ ክብሮም ጎይቶም ክፍለ መርሃዊ ከሰተን ብርሃነ ጸጋይን ሰንበት 27 ነሓሴ ኣብ ተመሳሳሊ ሰዓት ዘቃንዕዎ እዩ። ከሳብ ብቕድሚ ትማሊ ሰንበት ተሳሊጡ ኣብ ዘሎ ውድድር ኣትሌቲክስ 3 ወርቂ 2 ብሩርን 1 ነሓስን ዝሓፈሰት ሕብራት መንግስታት ኣሜሪካ ብሓፈሻ ብ6 ማዳልያታት ቀዳመይቲ 2 ወርቂ ማዳልያ ዝወሰደት እስጳኛ ካልአይቲ 1 ወርቂ 1 ብሩር 2 ነሓስ ዝወሰደት ኢትዮጵያ ድማ ብሓፈሻ ብ4 ማዳልያታት ሳልሳይ ደረጃ ብምሓዝ ንሰሌዳ ተርታ ሃገራት ይመርሐለዋ። መበል 78 ውድድር ግራንድ ቱር ቮልታ እስጳኛ ዝመጽእ ቀዳም 26 ነሓሴ ኣብ ከተማ ባርሰሎና ብናይ ጋንታ ቅርድም ክሮኖሜተር ክኽፈት እዩ። እዚ 2 መዓልታት ዕረፍቲ ብምውሳድ ክሳብ 17 መስከረም ን23 መዓልታት ጸንሕ ዙር ኣብ ውሽጢ 21 መድረኻት 3153.8 ኪሎ ሜትር ካዕምም እዩ። ኣብዚ ሓደ ካብ 3 ዓበይቲ ውድድራት ዓለምና ዝኾነ ዙር በሙሉአን ወይ ከዓ 18 ጋንታታት ወርልድ ቱርን ካልኦት 4 ጋንታታት ፕሮ ኮንቲኔንታልን ብሓፈሻ 22 ጋንታታት ሓድሕደን ክቃለሳየን። ተቐዳደምቲ ክለብ ዣምቦ ቪስማ ዝኾኑ ኣብዚ ዙር 3 ግዜ ዕውት ዝኾነ ፕሪሞዝ ሮግሊክን ዕውት 2 ብጫ ማልያ ዙር ፈረንሳ ዴንማርካዊ ዮናስ ቬንጎጋርድን ሻምፒዮን ዓለም 2022 ከምኡውን ዕውት ቀይሕ ማልያ ቮልታ እስጳኛ 2022 ኣባል ክለብ ሶዳል ኪክስቴፕ ቤልጅማዊ ሬምኮ ኤቨንፖልን ተቐዳደምቲ ክለብ ሕቡራት ኢማራት ዓረብ ዕውት ብጫ ማልያ ጂሮ ቺክሊስቲኮ ዲ ኢታልያ 2021 እስጳኛዊ ዮዋን ኣይሶን ፖርቹጋላዊ ዦ አልሜደን ዕውት ሮዛ ማልያ ጂሮ ዲ ኢጣልያ 2019 ኣባል ኢኤፍ ኤዱኬሽን ኢዚ ፖስት ኮሎምቢያዊ ሪቻርድ ካራፓዝን ዕውት ብጫ ማልያ ዙር ፈረንሳ 2018 ተቐዳዳማይ ክለብ ኢኒዮስ ግራናድሬስ ብሪጣንያዊ ጄራን ቶማስን እቶም ሎም ዘበን ኣብ ቮልታ እስጳኛ ብጊዜ ጎብለል ንዝኾነ ተቐዳዳማይ ትወሃብ ቀይሕ ማልያ ንብረቶም ክገብርዋ ዝለዓለ ግምት ተዋሂቦም ዘለው ተቐዳደምቲዮም። ኣሜሪካዊ ተቐዳዳማይ ክለብ ጃምቦ ቪስማ ሴፕኩስ ኣብዚ ዙር ክጻወት ብምዃኑ ሓደ ካብቶም ኣብ ውሽጢ ሓደ ዓመተ ስፖርት ኣብ 3 ግራንድ ቱራት ዝተሰለፉ ሒደት ተቐዳደምቲ ብምዃን ንስሙ ኣብ ታሪኽ ከስፍር እዩ። ወዲ 28 ዓመት ኩስ ኣብ ወርሓት ግንቦት ከምኡውን ሓምሌ ናይዚ ዓመት እዚ ደቂ ጋንቱ ፕሪሞዝ ሮግሊክን ጆናስ ቪንገጋርድን ብቕደም ተኸተል ዕውታት ጂሮ ዲ ኢጣልያን ቱር ፍራንሳን ንክኾኑ መጠነ ሰፊሕ ዝኾነ ኣበርክቶ ገይሩ እዩ። ብዘይካ ዝንሱ ሮግሊክ ካብ 2019 ክሳብ 2021 ን3 ዓመታት ጎብለል ቮልታ እስጳኛ ኣብ ዝኾነሉ ቪንገጋርድ ድማ ዝሓለፈ ዓመት ኣብ ቱር ዲ ፍራንስ ኣብ ዝነገሰሉን ኣብ ጎኖም ነይሩ። ኣብዚ ድሕሪ 3 መዓልታት ጅምር ዙር እስጳኛ ክሳብ ትማሊ ሶኒ ኣብ ስቱድዮ ዝኣተናሉ ሰዓታት ሱታፌ ናይ ዝኾነ ይኹን ኤርትራዊ ተቐዳዳማይ ኣይተረጋገፀን። ዝርዝር ኣስማት ኣብዚ ዙር ዝኣተዉ ተቐዳደምቲ ክሳብ ሕጂ ብኸፊል እምበር ሙሉእ ብምሉእ ስለ ዘይተዘርግሐን ወግዓዊ ስለ ዘይኮነን ኤርትራውያን ተወዳደርቲ ተሳተፍቲ እንተደኣ ኮይኖም ኣብ ዝቐጽል መዓልታት ብዕሊ ክፍለጥ እዩ። ኣብ ውድድር ግራንድ ቱር ቮልታ እስጳኛ ዛጊት 4 ኤርትራውያን ተቐዳዲሞም ኣለዉ።
ንሳቶም ድማ ዳንኤል ተክለሃይማኖት 2 እዋናት ኣብ 2012 ከምኡን 2014 መርሃዊ ቅዱስ 6 ግዜ ኣብ 2014 ካብ 2016 ክሳብ 2020 ከምኡን ኣብ 2022 ናትናኤል ብርሃነ 3 እዋናት ኣብ 2014 2015 ከምኡን 2020 ኦሎምፒካዊ ኣማኑኤል ገብረ እግዚአብሔር 2 ግዜ ኣብ 2018 2019 ዓመተ ምህረታት እዮም። ውድድር ኩዕሶ እግሪ ፕሪምየር ሊግ ዓዲ እንግሊዝ ዓመተ ስፖርት 2023-24 ናይ ካልኣይ ሰሙን ግጥማቱ ኣብ ዝሓለፈ ሳልስቲ ኣብ ዘቃናዓሉ ዓበይቲ ክለባት ቸልሲን ማንቸስተር ዩናይትድን ጽዋእ ስዕረት ጨሊጠን ናብ ከተማ ለንደን ጌሻ ምስ ክለብ ቶተንሃም ዝተራኸበት ብኔዘርላንዳዊ ኤሪክ ተን ሃግ ትዕለም ክለብ ማንቸስተር ዩናይትድ 2-0 ብምውራዳ ብደገፍታ ክዝለፍ እንከላ ዋጋኦም ሰማይ ጠቀስ ብዝኾኑ ተጻወቲ ንዝተተኸተኸት ክለብ ቸልሲ ኣብ ስታድየም ለንደን ዝተኣናገደት ዌስትሃም ድማ 3-1 ብምዕዋታ ተወዲሳ። ናይ ዌስትሃም ዓወት ፍሉይ ዝገብሮ ኣብ መበል 67 ደቂቕ 2-1 እናተመርሐት እንከላ ሞሮካዊ ተኸላኸላያ ናይፍ ኣጉዌር ብቐይሕ ካርድ ካብ ሜዳ ተባሪሩ ክነሱ ዝተረፈ ግዜ ፀወታ ብ10 ተጻወቲ ጥራይ ኣካይዳ ሳልሰይቲ ሸቶ ወሲኻ ክትዕወት ምኽኣላ እዩ። ካብ 2 ግጥማት ሓንቲ ነጥቢ ጥራይ ክረክብ ክኢሉ ዘሎ ሓድሽ ዓላሚ ቸልሲ ኣርጀንቲናዊ ማውሪስ ፖቼቲኖ ገንቱ ትረታዕ ዳእምበር ብዘርኣየቶ ፀወታን ካልእ ብዙሕ ከም እወታ ዝውሰድ ምንቅስቓሳትን ዕጉብ ምዃኑ ብምግላጽ ናይ ግዜ ጉዳይ እንተዘይኮይኑ ኣብ ዝሓፀረ እዋን ናብ መንገዲ ዓወት ክምለሱ ምዃኖም ኣረጋጊጹ። ኣብ ካልእ ግጥማት ሻምፒዮን ዝሓለፈ ዓመት ክለብ ማንቸስተር ሲቲ ንኤርትራዊ ሽወደናዊ ኣሌክሳንደር ኢሳቅ ሒዛ ናብ ሜዳ ንዝወረደት ክለብ ኒውካስል ብጸቢብ 1-0 ኣፋንያታ። ኣብ ቀዳማይ ሰሙን ምስ ክለብ ቸልሲ ማዕረ ብምፍልላይ 2 ነጥቢ ከሲራ ዝነበረት ሊቨርፑል ንዝበዝሐ ክፋል ናይ ካልኣይ እብረ ፀወታ ብ10 ኣባላታ ኣብ ዝሳለጠትሉ ናይ 3-1 ዓወት ቀኒዕዋ። ኖቲንግሃም ፎረስት ብወገና ንሼፈልድ ዩናይትድ 2-1 ሲዕራታ። ኣብ ጽቡቕ ቁመና ትርከብ ብራይተን ንወልቭስ፣ ብሬንትፎርድ ንፉልሃም ብቕደም ተኸተል 4-1 ከምኡን 3-0 ብዝኾነ ገፊሕ ውፅኢታት ክሳሃለን እንከለዋ ኣስቶን ቪላ ድማ ልዳታ ኬድፈረት ንኤቨርተን ብ4 ጎላት ኣዘቒባታ። ቀዳም ክካየድ ተወጢኑ ዝነበረ ርክብ ክለባት ሉተንን በርንሌይን ኣብ ስታድየም ኬኒሊ ዎርዝ ሮድ ዝሳለጥ ዘሎ ምሕዳስ ህንፃ ኣብ እዋኑ ክዕመን ብዘይምኽኣሉ ንኻልእ ግዜ ተመሓላሊፉ። ፍልሚያ ክለባት ክሪስታል ፓላስን ኣርሰናልን ድማ ትማል ምሸት ኣብ ስታድየም ሴልሁርስት ፓርክ ተኻይዱሎ። ክሳብ ሕጂ ተረኺቡ ብዘሎ ውፅኢታት 6 ነጥቢ ዘለዎን ብራይተንን ማንቸስተር ሲቲን ብጸብለልታ ሸቶ ተፈላለየን ቀዳመይትን ካልአይትን ኮይነን ኣብ መሪሕነት ተቐሚጠን ይርከባ። 4 ነጥቢ ኣውሃሊለን ዘለዋ ክለባት ብሬንትፎርድ፣ ሊቨርፑልን ቶተንሃምን ድማ ብተመሳሳሊ ብብዝሒ ጎል ተቐዳዲመን ካብ ሳልሳይ ክሳብ 5ይ ንዘሎ ተርታ ሒዘን ኣለዋ። ኣብ ውድድር ክኸባ መዝጋቢ ሸቶ እንግሊዛዊ ኣጥቃዓይ የማናይ ክንፊ ክለብ ብራይተን ሶሊ ማርቲች፣ ካሜሩናዊ ኣጥቃዓይ ክለብ ብሬንትፎርድ ብሪያን ምንቦይሞን ነፍሲ ወከፎም ብ3 ጎላት ይመርሑ። ክቡራት ተኸታተልትና ንሎሚ ተዳልዩ ዝነበረ መደብ ስፖርት ተዛዚሙሎ ኣብ ዝቕጽል ብኻልእ ትሕዝቶ ክሳብ ንራኸብ ንኹልና ኣብ ዘዘለናዮ ሰላምን ጥዕናን